ባይቶ ሽወደን ንብዝሒ ሞትን ምስፍሕፋሕን ኮቪድ-19 ኣብ መእለዪ ኣረጋውያን ብዝምልከት ፍሉይ ናይ ክትዕ መድረኽ ከካይድ ምዃኑ ተገሊጹ። ኣብ ትሕቲ ሰሃራ ሃገራት ኣፍሪቃ ዝርከባ ብሰንኪ ስእነት መድሃኒት 500,000 ሰባት ብሕማም ኤድስ ክሞቱ ከም ዝኽእሉ ውድብ ጥዕና ዓለም ኣጠንቂቑ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ገለ ካብዚ ናይ ሎሚ ተዳልዮም ዘለዉ ዜናታት ኣርእስታቶም ክትሰምዑ ጸኒሕኩም፣ ናብ ዝርዝር ክእትወኩም እየ። ሰናይ ምክትታል። ባይቶ ሽወደን ኣብ ምእለይን ኣብያተ ክንክንን ኣረጋውያን ማለት ኤልድረቮርደን ንዝተራእየ ብዝሒ ምልባዕ ለበዳ ኮቪድ-19 መን ሓላፍነት ይወስደሉ ብዝብል ጉዳይ ፍሉይ ክትዕ መድረኽ ከም ዘካይድ ኣገልግሎት ዜና ተተ ንምንጭታት ባይቶ ሽወደን ብምጥቃስ ኣፍሊጡ። መሰረተ ሓበሬታ ኣብዚ ሃገር ብፍላይ ኣብ ገለገለ ዞባታት ኣብ ኣብያተ ምእለይ ኣረጋውያን ዝተራእየ ሰፊሕ ምልባዕ ቫይረስ ኮሮና ስዒቡ ዝበጽሐ ሞትን ብዕድመ ዝደፍኡ ተኣለይቲ ኣረጋውያን ምኽሳቱ ዓቢ መዛረቢ ነጥቢ ብምዃኑ ሰልፍታት ሽወደን ዴሞክራሲ SD፣ ሰልፊ ቨንስተርን ብዘቕረብዎ እማመ መሰረት እቲ ፍሉይ ናይ ክትዕ መድረኽ ክዳሎ ከም ዝተወሰነ እቲ ሓበሬታ ኣመልኪቱ። መሰረት ሰልፊ ሽወደን ዴሞክራሲ SD እዚ ፍሉይ ናይ ክትዕ መድረኽ ዝጠለበሉ ምኽንያት ነቲ ኣብ ገለገለ ዞባታት ስቶክሆልም ዝተራእየ ህልቂት ኣረጋውያን ኣብ ካልኦት ዞባታት ከይክሰት ንምግታእ ዝዓለመ ምዃኑ እቲ ሰልፊ ኣብ ዘውፅኦ ጋዜጣዊ መግለጺ ሓቢሩ። ኣብ ትሕቲ ሰሃራ ሃገራት ኣፍሪቃ ዝርከባ ሃገራት ብሰንኪ ሕማም ኤድስ ስጋብ 500,000 ሰባት ህይወቶም ከይስእኑ ስግኣት ሓዲሩ ከም ዘሎ ውድብ ጥዕና ዓለም ኣጠንቂቑ። ምኽንያት ኣብታ ሃገር ዘለዉ ምስ ብHIV ዝነብሩ ሰባት ብዝቐረበሎም ዝነበረ መድሃኒት ብሰንኪ ኮቪድ-19 ተፈጢሩ ዘሎ ኩነታት እተን ሃገራት ቆላሕተን ስለ ዝተመዛበለ ምዃኑ ዳይሬክተር ጀነራል ውድብ ጥዕና ዓለም ቴድሮስ ኣድሓኖም ገብረየሱስ ኣብ ዝሃቦ ጋዜጣዊ መግለጺ ሓቢሩ። እዚ ተዋሂቡ ዘሎ ቁጽሪ ካብ ጭቡጥ ተርእዮ ዝነቐለ ከም ዝኾነን ኣብ ገለ ሃገራት ብሰንኪ መድሃኒት ንምብጻሕ 6 ኣዋርሕ ስለ ዝወስድ ኣብዚ ሕጂ እዋን ከኣ ኣተኩሮ ሃገራት ናብ ኮቪድ-19 ስለ ዝዛዘወ ሃገራት ኣብ ቀረብ ኩሉ ሓቆፍ ንጥዕና ዘገልግሉ መድሃኒት መሳርሕን ቆላሕታ ክገብራ ከም ዘለወን እቲ ሓለቓ ውድብ ጥዕና ዓለም ኣብቲ ዝገበሮ ጋዜጣዊ መግለጺ ኣዘኻኺሩ። ኣብ ሽወደን ንምስፍሕፋሕ ለበዳ ኮቪድ-19 ንምግታእ ተባሂሉ መንግስቲ ዝመደቦ 100,000 ሰባት ኣብ ሰሙን ንምምርማር ከምቲ ዝድለ ይሳለጥ ከም ዘየለ ዛጊት ትሕቲ ፍርቂ ናይዚ ዝተመደበ ቁጽሪ ምርመራ ጥራይ ከም ዝተመዝገበ ንኣወሃሃዲት ምርመራ ኮቪድ-19 ሃርየት ቫልበሪ ብምጥቃስ ኣገልግሎት ዜና ተተ ሓቢሩ። መሰረት እታ በዓል መዚ ብሰንኪ ኣብ ገለ ዞባታት ዝተገብረ ልዑልን ትሑትን ምቅርራብ ቁጽሪ ተመርመርቲ ክትሕት ከም ዝገበረን ነዚ ምዕሩይ ንምግባር ይስራሕ ከም ዘሎ እታ በዓልቲ መዚ ኣመልኪታ። መንግስቲ ንምክልኻል ምልባዕ ቫይረስ ኮሮናን ምድሓን ህይወት ደቂ ሰብን ካብ ዝብል ዕላማ ኣብ ሰለስተ ኣገደስቲ ክፋላት ሕብረተሰብ ማለት ሰራሕተኛታት ሕክምና፣ ብዕድመ ዝደፍኡ ኣረጋውያንን ኣብ ኣድለይቲ ወሃብቲ ህዝባዊ ኣገልግሎት ንዝሰርሑ ሰባት ቀዳምነት ብምሃብ ካብ ፍርቂ ናይዚ ወርሒ እዚ ጀሚሩ ኣብ ሰሙን 100,000 ሰባት ምርመራ ክካየደሎም ዝብል መደብ ብምውጻእ ይንቀሳቐስ ከም ዘሎ ይፍለጥ። ኣብ ሃገራት ሽወደንን ደንማርክን ንኣስታት 7 ዓመት ብዝተወደበን ዝተራቐቐን መገዲ ኣብ ዝውውር ሓሽሽ ተዋፊሮም ዝጸንሑ ክልተ ሰባት ምስ 13 ካልኦት ተሓጋገዝቶምን ልዕሊ ዓመት ዝወደአ ምርመራ ክትትልን ብጠቕላላ 15 ሰባት ብዝተጠርጠሩሉ ክሲ ኣብ ቤት ፍርዲ ኮፐንሃገን ክሲ ተመስሪትሎም ከም ዘሎ ሰብ መዚ ፍትሒ ክልቲአን ሃገራት ኣብ ዘውፅእዎ መግለጺ ኣፍሊጦም። እቶም ቀንዲ መራሕቲ እዚ ብፖሊስ ደንማርክን ወፍሪ ወርቂ ኣጻብዕቲ ወይ ከዓ ጎልደን ፊንገር ዝተሰመየ ምርመራ ክመርሑ ዝጸንሑ ክልተ ቀንዲ ጥርጡራት ኣዝማድ ምዃኖምን እቲ ሓደ ኣብ ደንማርክ፣ እቲ ካልኣይ ከዓ ኣብ ሽወደን ተማቒሎም ኣብ ውሽጢ 7 ዓመት ስጋብ 9 ቶን ዝበጽሕ ኮካይን ከም ዝሸጡ ከም ዘዘዋወሩን ክፍለጥ ተኻኢሉ ኣሎ። ፖሊስ ክልቲአን ሃገራት ብሚስጥር ካብ 2018 ነቲ ወፍሪ ክትትልን ብምጅማር እቶም ሰባት ኣብ ዝንቀሳቐስሉ ቦታታት ሚስጥራዊ ካሜራታት ብምትካል ጭብጥታት ክእክቡ ከም ዝጸንሑ ሓቢሮም ኣለዉ። እቲ መስርሕ ፍርዲ ን63 መዓልታት ኣብ ከተማ ኮፐንሃገን ከም ዝካየድ ሰበስልጣን ፍትሒ ደንማርክ ሓቢሮም ኣለዉ። ኣብ መወዳእታ እዞም ዝስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናታትን መዘኻኸርን ብምሃብ ናይ ሎሚ መሰናድኦና ክንዛዝም ኢና። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 27,909፣ ዝሞቱ ከኣ 3,460 ሰባት በጺሖም ከም ዘለዉ እውን ቁጽሪ ካብቲ ሕማም ዝደሓኑ ከኣ 4,971 በጺሑ ከም ዘሎ ተሓቢሩ ኣሎ። ኣብ ሃገረ ጣልያን ብሰንኪ ኮቪድ-19 ናይ ዝሞቱ ሰባት እንዳተሓተ ይኸይድ ከም ዘሎ፣ ነቲ ኩነታት ካብ ዝጸንሖ ብዝሓሸ ትሑት ቁጽሪ ይንቀሳቐስ ስለ ዘሎ፣ ብመሰረት ሰበ ስልጣን ጥዕና ጣልያን 30,911 ቁጽሪ ምዉታት ብምምዝጋብ ካብ ቀዳማይ ደረጃ ድሕሪ ሃገረ እንግሊዝ እታ ሃገር ካልኣይቲ ኣብ ኤውሮጳ ተሰሪዓ ከም ዘላ ክፍለጥ ተኻኢሉ። ጎረቤት ሃገረ ኖርወይ ተዓጽዩ ዝነበረ ዶባታ ብኸፊል ከም ዝኸፈተት ኣፍሊጣ ከም ዘላን፣ በዚ መሰረት ብዘይካ ቀዋሚ መንበሪ ፍቓድ ጥራይ ዘለዎም ካልኦት ዜግነት ኤውሮጳ ዘለዎም ሰባት ንዝወጸ መምርሕታት እታ ሃገር ብምኽባር ክኣትዉ ተፈቒዱሎም ከም ዘሎ እታ ሃገር ኣብ ዘውጸቶ ኣዋጅ ኣፍሊጣ ኣላ። ኣብ ደቡብ ኣሜሪካዊት ሃገረ ብራዚል ዘሎ ምልባዕ ሞትን ኮቪድ-19 ብናህሪ ይቕጽል ከም ዘሎን ዛጊት 178,000 ዝተለኽፉን ልዕሊ 12,400 ሰባት ከኣ ከም ዝሞቱን እታ ሃገር ብኮቪድ ካብ ዝተጠቕዑ ሃገራት ዓለም መበል ሻብዓይቲ ደረጃ ከም ትሕዝ ገይርዋ ኣሎ። ኣብ ኣፍሪቃዊት ሃገር ኢትዮጵያ ብሰንኪ ለበዳ ኮቪድ-19 ስዒቡ እታ ሃገር ከተካይዶ ዝነበራ ሃገራዊ ምርጫ ኣብ ስልጣን ዘሎ መንግስቲ ንዘይተወሰነ እዋን ስለ ዘሰጋገሮ ተኸቲሉ ዝሰዓበ ሕገ መንግስታውን ፖለቲካውን ቅልውላው ኣብታ ሃገር ተላዒሉ ከም ዘሎ ጸብጻባት ማዕከን ዜና ሓቢሮም ኣለዉ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ እንዳዘኻኸርና፣ ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ክንሕሉ እንዳዘኻኸርና፣ ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትር፣ ካብ ሰብ መዚ ዝወሃቡ ሓቀኛ ሓበሬታ እንዳተጠቀምና ህይወትና ክንመርሕን ንላቦ። ዝኸበርኩም ተኸታተልቲ መደብና፣ ኣልኮምፒስ ብዝተሳለጠ መንገዲ ንምክትታል ኩልኹም ተጠቀምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ፣ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ከም ትኽእሉ ምድላው ኣልኮምፒስ ሓቢሩ ኣሎ። ብተወሳኺ ኣብ ዩትዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። መደባትና ብሰፊሕ ንምክትታል ኣብ ዌብሳይትና እውን ምብጻሕ ኣይትረስዑ እንዳበልና ንሎሚ ዝተዳለወ ዜና በዚ ወዲኤ ኣለኹ። ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ሰላም፣ ደሓን ቀንዩ።